ሳሮ፣ ሓዳሽ ናይ ትግርኛ ፊልም። ኣነ ከምዚ ይኮንኩን ደልየ። ስእሊ ፖስት ገይረ ክሳብ ሕጂ ላይክ ዘይገበርካለይ፣ ንኻልኦት ሰብኡተን እኮ 100 ኣካውንት ከፊቶም ክጽሕፉለን ሼር ክገብሩለን እዮም ዝውዕል ዘለዉ። ንስኻ ግን ነዛ ቀላል ላይክ ክትገብር ዘይትኽእል። ስምዒት ሰብ ፈሊጥካ እዩ ጊፍት ዝወሃብ። ኣበይ ኣሎ ስምዒተይ? ንስኻ ብፍጹም ስምዒተይ ክትርድኣለይ ትኽእል ኣይኮንካን። ነዛ ፊልም ክሰርሓ ዝደረኸኒ ምኽንያት ደኣ መጀመርያ እታ ፊልም እየ ፈትያ። እታ ፊልም ምስ ፈትኽዋ ብሓፈሽኡ ኸኣ እታ ካራክተር ከኣ ፈትያ። ብጣዕሚ ደስ ስለ ዝበለትኒ እታ ካራክተር ክሰርሓ ክኢለ። መጀመርያ እታ ስክሪፕት ብጣዕሚ እያ ከባድ ነይራ። በቃ መጀመርታ እዩ፣ ከምኡ ዓይነት ስራሕ ሰሪሐ ኣይፈልጥን እየ። ደሓር ግን ምስ ሓገዝ ናይ ካልኦት ተዋሳእቲ፣ ዓበይቲ ተዋሳእቲ፣ ከምኡ ምስ ብዙሕ ትሬኒንግ ኣብ ስእሊ ብጣዕሚ ጽቡቕ ረኺበ። ሳሮ፣ ካልእ ክንብላ ንኽእል ነርና ኢና። ንኣብነት ብዙሕ ኢና ኢልናያ ነርና። ኣቴንሽን ኢልናያ ነርና። ኣቴንሽን ከዓ እንግሊሽ ኮይኑ፣ ትግርኛ ደሊና፣ ካብ ትግርኛ ዝወፀ ቃል ደሊና። ኣቓልቦ እውን ኢልናያ። ብዙሕ ኣይሰሓበና ኢንተረስት። ድሓር ግን ሰሃሮ፣ ኣሲ ሰሃሮ ምስ ረኣናዮ ኣቴንሽን፣ ሰሃሮ ኣቴንሽን ማለት እዩ። ከምኡ ክኸውን ይኽእል እዩ። ብኸምኡ ኢና ሰሃሮ ኢልና። ዘዘናግዕ እኮ ይብላን እየ። መሃሪ እዩ ዝብል ኣነ፣ እቲ ካብ መጀመርታ ክሳብ መወዳእታ ሞሮ መሃሪ እዩ ዳርጋ ኩሉ። ዋላ እቲ ምዝንጋዕ ተነበሮ፣ እቲ ምዝንጋዕ እውን ስሒቕካ ደኣ እምበር ምሂርካ እዩ። ንባዕሉ ትምህርቲ እዩ። ሮቢ፣ ሶሪ፣ ኣጸሜካ ዶ? ሃንደበት እንዲዮም ደው ኢሎም፣ ኢንስታግራም ላይፍ እተው ኢሎም። ኣነ ኸዓ መዓስ እያ ዝክርና ደኣ ምሳሕ ክንምሳሕ ጠሚና እኮ። ክንምሳሕ እባ። እውይ፣ ምሳሕ ደኣ ደይሰራሕኩ፣ ብሕጂ እየ ክሰርሕ። ሃንደበት እንዲዮም ደው ኢሎም ኢንተርቪው ኢሎም። እዞም ሜድያታት ከኣ ንዓይ ንዓይ እዮም ዝብሉኒ ዘለዉ። እዋ፣ እሞ ምሳሕ ክሳብ ሕጂ ተሰርሐ? የለን ምሳሕ። ሶሻል ሜድያ ከምፅኦ ዝኽእል ሽግራት፣ ሳዕቤናት፣ ክሳብ ክንዲ ምንታይ እዩ ሓደ ሶሻል ሜድያ ዝበሃል ነገር ሲ ቀሊል ነገር ጌርና ክንሪኦ ከም ዘይብልና። ሶሻል ሜድያ ንሓደ ሰብ ኣብ ውሽጡ እንድሕር ኣትይዎ ብዙሕ ነገር ፋሕ ክብል ይኽእል እዩ። እቲ ንዓይ ዘርእየኒ ማለት እዩ፣ ናይ እዛ ሙቪ ከምኡ እያ ተርእየኒ ንዓይ። ዳርጋ ዝበዝሐ ክፋላ መሃሪት ኮይኑ ይስምዓኒ ኣነ። ዳርጋ 80% መሃሪት ኮይና ትስምዓኒ። ምኽንያቱ መዓት ትምህርቲ ኣለዋ፣ 20% ኸኣ መዘናግዒ ኣለዋ ኢለ ሓስብ ኣነ። 90% መሃሪት፣ 10% ኸኣ መዘናግዒ ይሓስብ። ኣያ ሓበሻ ዓዲ። ፔጅ ምዕባይ እምበር ሰልዲ ከመይ ተእቱ ኣይትፈልጡን እዮም። ካብ ዳንጋን ሰልፍን ጓል ከመይ ጌርካ ሰልዲ ፕሪንት ትገብር ክትመሃር ኢኻ። ዓቕሊ ጥራይ። ቀዳማይ ነገር፣ ኩሉ ሕማቕ ትገብሮ ኣብ ቅድሚትካ ከም ዝጸንሓካ ከም ትፍደዮ ከኣ ፍሉጥ እዩ። ዳሕራይ ኣብ ከም ሕጂ ዋላ ከም ኤርትራውያን፣ ኣብ ሶሻል ሜድያ ወጺና ንፈልጦን ዘይንፈልጦን ክንገብር ዘጋጥመና ሽግራት መሃሪት እያ። ንህቡብነት ክንብል ንገብሮ፣ ንምዕባለ፣ ንሰብ ክርእየልና ኢልና ንገብሮ ነገራት ክሳብ ክንደይ ሓደጋ ከም ዘእትወና ትነግር ማለት እዩ። መበገሲ ሓሳብ ናይታ ፊልም መጀመርያ ማለት እዩ፣ ኣብዚ እዋን እዚ ሶሻል ሜድያ ኣብ ከመይ ደረጃ ኣሎ? ሶሻል ሜድያ ኣብ ሕብረተሰብ ናይ ዓለም እንታይ ዓይነት ጽልዋ ኣለዎ? ሶሻል ሜድያ ዕንወታቱ ዶስ ዋላ ጥቕምታቱ ካብ ዝበሉ፣ ብዙሓት ሰባት ብሶሻል ሜድያ ቢልዮነራት ኮይኖም እዮም። ክንደይ ሰብ ከ ብሶሻል ሜድያ ህይወቱ ተባላሽዩ ኣሎ? ክንደይ ሰብ ነብሰ ቅትለት ፈጺሙ ኣሎ? ክንደይ ሰብ ከ ዕንወት ኣውሪድሉ ኣሎ ካብ ዝብል፣ ንዓና ንኤርትራውያን ከም ሕብረተሰብ ከ እንታይ ዓይነት ጽልዋ የውርደልና ካብ ዝብል ተበጊስና ሓሳብ ኣቀባቢስዎ። ሞዴሊንግ ንዓይ ህይወተይ እዩ። ኣብ ዘለኹዎ ደረጃ ክበጽሕ ብዙሕ ነገር እየ ከፊለ። ማለት እንድዒ በቃ ህይወተይ እየ ክብለካ ይኽእል። ኩርናዕ ዛንታ ማራ ጽብቕቲ ብጣዕሚ። ምኽንያቱ ከምቲ መጀመርያ ዝበልኩኻ እታ ዛንታ ስለ ዝፈተኽዋ እየ ክሰርሓ ደልየ፣ ሰሪሐያ። ብጣዕሚ ጽብቕቲ እያ። ካብቲ ካልእ ፊልምታት ዘፍሊ ድማኒ፣ ኦፍ ኮርስ ኣለዋ ካብ ካልእ ፊልምታት ዘፍሊ። ዋላ ኢቭን እቲ ኣነ ሒዘዮ ዝነበርኩ ካራክተር፣ ቅድሚ ሕጂ ሰሪሐዮ ዘይፈልጥ ካራክተር እዩ። ብጣዕሚ ጽብቕቲ በቃ። ኣብ ዩቲዩብ ዘለዉ ፍቑራት እኮ እንተትሪኦም ኩሉ ግዜ ጸወታ፣ ፍቕሪ፣ እቶም ኣወዳት ነተን ኣዋልድ ዘምጹለን ክዳውንቲ እንቋዕ ኣይትሪኦ። ሜክኣፕ፣ ወላ ንሶም ንባዕሎም ጽቡቕ ክዳውንቲ እዮም ዝገብሩ። ኣብ ምህናጽ ገጸ ባህሪ ዘሕለፍናዮ መንገዲ፣ መጀመርያ ብዓብዩ ያዕቆብ ስክሪፕት ምስ ወድኣ፣ ኣብኡ እዩ ቀንዲ እቲ ስራሕ ነይሩ፣ ናይ ያዕቆብ ስራሕ ነይሩ ቀንዲ ማለት እዩ። ዳሕራይ ቅድሚ ተዋሳእቲ ምድላይና ንዓና ንጃዮ ቲም ማለት እዩ፣ ፕሮዳክሽን ኣርኢና፣ እታ ስራሕ ኩላትና ኣርኢናያ ከዓ ተረዳዲናላ ማለት እዩ። ድሓር ንሱ ብዓብዩ ንሱ ማለት እዩ ያዕቆብ ተዋሳእቲ ደልዩ። ተዋሳእቲ ኣብ ምድላይ ሽዑ ብዙሕ ብድሆታት ነይርዎ። ነቲ ካራክተር ዝመስሉ ተዋሳእቲ ንክረክብ ብዙሕ ፃዕሪ ኣካይዱ። ብፍላይ እታ ራሄል ትበሃል ካራክተር ብዙሕ ፃዕሪ ገይርላ እዩ ንክረክባ፣ ብዙሕ እዩ ደኺሙ። ድሓር ኣብ መወዳእትኡ ከዓ ረኪብዎም ማለት እዮም ተዋሳእቲ። ምስ ረኸቦም ከዓኒ ነቲ ምህናፅ ኣብቲ ካራክተር ሲ ዳርጋ ኣብ ትሬን ሲ ወርሒ ሙሉእ እዩ ገይሩ ንሱ ባዕሉ ማለት እዩ። ወርሒ ሙሉእ ትሬን ኣግቢርዎም፣ ስምዒታት ነጊርዎም፣ ኣትሒዝዎም እዩ ገለ ኩሉ ምህናፅ ሲ ብዓብዪ እቲ ስራሕ ናይ ያዕቆብ እዩ። ዝያዳ ኣብ ስእሊ ከማን ስክሪፕት ዳርጋ ምስ ያዕቆብ ብዙሕ ኢና ኣዕሊልና ነርና። ስለዚ ኣነ እቲ ስክሪፕት ከንብቦ ከለኹ ክዋስኦ ምዃነይ ስለ ዝፈለጥኩ እየ ዘንብቦ ነይረ ደኣ እምበር እቲ ዛንታ ክፈልጦ ኢለ ኣይኮንኩን። ኦልሬዲ ብዙሕ ኣዕሊልናሉ ኢና። እቲ እንታይ ዓይነት ካራክተር እዩ፣ እንታይ ክኸውን ዘለዎ፣ እንታይ ክኸውን ዘይብሉ፣ እንታይ ዓይነት ስምዒታት ኢኻ ክትሕዝ ዘለካ። ዳርጋ ምስ ያዕቆብ ወዲእና ኢና ኩሉ። ኣብ ባይታ ከዓ ብዝያዳ ማለት እዩ፣ ምክንያቱ ብስምዒት ስለ ተዋሳእትኻ ሓግዙኻ እዮም። ኣንታ እስከ ብሊ፣ ከብድኻ ካብ ትሓድር ባኒ ተደሪራ፣ ከብድኻ ካብ ትሓድር ጎጎ ተደሪራ፣ ከብድኻ ካብ ትሓድር ቅጫ ተደሪራ፣ መጺኣትካ ኣላ መጎጎ ኣዝመራ፣ ሽግርካ ከተቃልላ ተፈጢራ፣ ብትሑት ጸዓት ተቐሚራ። ድንቂ! ትካል TNDM ብመንገዲ ኣዝመራ ዝብል ሕላገት መጎጎ ቀይሕን ጻዕዳን ጣፍ ቀሪቡልኩም ኣሎ። ንኹልኹም ኣብ ሙሉእ ዓለም ዘለኹም፣ ብፍላይ ድማ ኣብ ኣሜሪካን ካናዳን ዘለኹም ኣከፋፈልቲ፣ በዚ ቁጽሪ ቴሌፎን ክትረኽቡና ትኽእሉ። ኣዝመራ ኣብ ትካል TNDM ካናዳ። ስእሊ እኮ ምስ ጀመርናዮ ማለት እዩ፣ ኣብ ናይ ተዋሳእቲ ነቶም ካራክተራት ብልክዕ ፈሊጦሞም ስለ ዝጸንሑ ብዙሕ ጸገም ኣይነበረናን ኣብ ተዋሳእቲ ማለት እዩ። ዋላ እቲ ስምዒታት ፈሊጦሞ እዮም፣ ገለ ኩሉ ነገርስ ዳርጋ ጽቡቅ ገይሮም ወርሒ ሙሉእ ትሬን ገይሮምሉ ስለ ዝጸንሑ ብዙሕ ኣሸጋሪ ኣይነበረን። ንዓና በዳሂ ኮይንና ዝነበረ ግን ኣብቲ ግዜ እቲ ግዜ ኮሮና እዩ ነይሩ። ኮሮና ከዓ ኩሉ ሎክዳውን ኮይኑ ተዓጽዩ ነይሩ። ገለ ትራንስፖርት ኣይትረክብን፣ ገዛውቲ ኩሉ ተዓጽዩ። ገለ ብፍላይ ለይቲ ከዓ ኩሉ ስለ ዝዕጸወካ ብጣዕሚ ሸጋሪ ነይሩ። ብፍላይ ንፕሮዳክሽን ማናጀር ጆን ማለት እዩ የሸግሮ ነይሩ። ብዓብዩ ኣብ ስደት ኮይንና ንስራሕ ምህላውና ንሱ እቲ ቀዳማይ ጸገም እንድዩ። ናይ ባጀት ጸገም ነይሩ፣ ናይ ትራንስፖርት ጸገም። እታ ቀንዲ ጸገም ዝነበረት ግን ሜን ካራክተር ሒዛ ተነበረት ናይ ራሄል ኮይና ትዋሳእ ነበረት ጓል ኣብ መንጎ ኣግዲዓትና ማለት እዩ። እዚ ከዓ ፍርቂ ምስ በጻሕና ዳርጋ ናብ ክንውዳእ ምስ ተጸጋዕና ማለት እዩ። እንታይ ክንገብር ተባሂልና ንኩላህና እናዊፅና፣ ኣነ ንባዕለይ ተጨኒቐ ነይረ። በርከ እቲ ባጀት ተባሂሉ ተሰሪዕና ነበረ፣ ወዲእና ስራሕ ወዲእና ጥራሕ ባጀት ተሪፍና ነርና ማለት እዩ። ግን ከቢድ እቲ ግዜ እቲ ክትዝክሮ ከለኻ። ንዓይ ሞራል ዘግበረኒ ግን እቲኦም ተሪፎም ነበሩ ተዋሳእቲ ብምሉኦም እዚኦም ሕጂ እዚኣ ስራሕ ትሪኦም ዘለኻ፣ ንሶም ሞራል ገይሮም ምስ ረኣኽዎም እየ ተተባቢዐ ማለት እዩ። ከም ብሓድሽ ናብ ገዛ ምድላይ፣ ናብ ባጀት ምእካብ ገለመለ ተዋፊርና ማለት እዩ። እቲ ባጀት ብመዋላ ስለ ዘካየድ ነበረ፣ ብውሽጣዊ ዓቕሚ ስለ ነበረካ እቲ ዝኸበደ መሰናኽል ዝገጠመና ማለት እዩ። እቲ ብድሆታት ሕጂ ኣብ ፊልሚ ከምዚ እቲ ተዓዛባይ ኮፍ ኢሉ ክሪኦ ከሎ ወይ ከም ተዓዛባይ ኮፍ ኢልካ ክትሪኦ ከለካ ይቐሊል ጥዑምካ። ሕጂ ካብቲ ዘጋጠመና ግዜ ኮሮና እዩ። ትራንስፖርት ብጣዕሚ ከቢድ ነይሩ። ዳሕራይ ከዓ ስራሕ ዝፀናሕናዮ ናይ ነዊሕ ግዜ ምቅያር ናይ ተዋሳእቲ ነይሩ። ሶ ከም ብሓድሽ ክንደግሞ ተገዲድና ብዙሕ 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 ኣህላኺ ዝኾነ ስራሕቲ ማለት እዩ። ስለዚ ህብብቲ ምዃን እዩ ናትካ ሕልሚ? የስ፣ መዓት ፎሎወርስ ክእክብ፣ ቃው ቃው ከብላ፣ ኩሉ ሰብ ብኣይ ክግረም። ጠፊእካ ዶ? ናይ ብሓባር ብድሆታት ክብል እንድሕር ኮይነ፣ ናይ ብሓባር ብድሆታት እንታይ ነይሩ መሲልካ? ናይ ግዜ ሽግር ነይሩ። ግዜ ብጣዕሚ ግዜ የድልየካ እዩ። ሙቪ ክስእል ቀሊል ነገር ኣይኮነን። ግዜ ብጣዕሚ ይሕዘካ እዩ ግዜ። ኣብ ርእሲኡ ከዓ ኮሮና ኮይኑ ከዓ ተዓፅዩ ኣዝዩ ሽግር ናይ ትራንስፖርት ነይሩ። ሓደ ተዋሳኣይ ክትጽበ ተጥፍኦ ግዜታት ኣሎ። እሱ ክድንጉየካ ኢሉ ዘይኮነ ናይ ትራንስፖርት ሽግር ኣሎ። ኩላካ ዝበዛሕካ እንድሕር በዲህካዮ መጺኻ እቲ ትራንስፖርት ሓደ ሰብ እንድሕር ደጉንካ ትርጉም የብላን። እሱ ከይመጸ ትጅምሮ ነገር ስለ ዘይኮነ ማለት እዩ። ሕጂ ከምዚ ብድሆታት የሕልፉ ነይሮም እቶም ሰኣልቲ ዳይሬክተራት፣ ከምዚ ዓይነት ሽግራት የሕልፉ ነይሮም። ናይ ኮንቲኒቲ ጸገም ነይሩ። ኣብዚ ዓድኻ ኮንካ ክትስእል ቀሊል እዩ ኣይኮነን፣ ብፍላይ ምስ ሰብ ተሓዊስካ። ሕጂ ንሕና ኣብቲ ሕብረተሰብ ኣቲና ኢና እቲ ተዋስኦ ንሰርሖ ነይርና። ዲኻኒ? ሕጂ ኣየስርሓካን። ፍቓድ ትሓትት ኢኻ፣ ከፍቅዱልካን ከይፍቅዱልካን ኣሎ። ሎሚ ኣፍቂዶምልካ ብሰንኪ ተዋሳኣይ ትተርፍ። ጽባሕ እታ ካልኣይ መዓልቲ ከፍቅደልካ ድዩ? ሎሚ ዝሰኣልካዮ ጽባሕ ክትደግሞ ትደሊ። ኮንቲኒቲ ኣለካ ጸገም ብዓቢኡ። ስለዚ እቲ ባይታ ንባዕሉ ንዕኦም እውን ኣይሓገዞምን። ኮንቲኒቲ ክትሕሉ ተዘይክኢልካ እቲ ኳሊቲ ናይቲ ሙቪ ይጠፍእ። ኮንቲኒቲ ከዓ ጸገም ናይ ቦታ እዩ። ንተዋስኦ ዝኸውን ቦታ ስለ ዘየለ፣ ባይታ ስለ ዘየለ፣ እቲ ሕብረተሰብ ተሓዊስካ ስለ ትስእሎ እቲ ስእሊ ናይ ኮንቲኒቲ ሽግር ኣሎ ማለት እዩ። እንደገና ከዓ ኣብዚ ዓድኻ ኮንካ ኢኻ ትስእሎ። ሕጂ ብዙሕ ሽግር ኣሕሊፎም እዮም፣ ክሳብ ቤት ማእሰርትን ገለመለን ገለ ብዙሕ ሽግር ኣሕሊፎም እዮም። ምክንያቱ ዓድና ኣይኮነን፣ ንሕና ክንፈልጦ ኣይንክእል ኢና። በየን እዩ ሓላፊ ዘሎ፣ በየን እዩ ገለ ዘሎ ክትፈልጦ ኣይትኽእልን ኢኻ። ሓታቲትካ እዩ። ሕጂ ኣብኡ ከዓ ብጣዕሚ ይሽገሩ ነይሮም እዮም። ርግፀኛ ኮንካ ንሓንቲ ስእሊ ልብኻ ዓሪፍልካ ክትስእል ኣይትኽእልን ኢኻ ንሓንቲ ስእሊ። በዚ ዶ መፁኒ፣ በዚ ዶ ሕዙኒ፣ ደሓን ኣነ እንድሕር ደኣ መፂኒ ካሜራ ሒዘ ክሃድም እየ፣ ስኻ በዚ ገለ ዝበሃለሉ ግዜታት ነይሩ። ሕጂ ከምዚ ሽግር ከዓ ነይሩ ናይ ብሓባር። ናይ ውልቂ እንድሕር ደኣ ኮይኑ ናይ ግዜ ሽግር እዩ። ምስ ሕውሶ ብውልቀይ ዝሓለፍክዎ ብድሆታት እንድሕር ሃልዩ ኮይኑ ሓደ ናይ ተዋሳኣይ ሽግር ኣሎ። ሕጂ ኣነ ካብቶም ዝተሃሰኹ እየ። ናይ ተዋሳኣይ ምቅያር ኢለካ ነይረ ቀደም ኣቢለ። ተዋሳእቲ ምቅያር ተሰ ኢኻ። ምክንያቱ እቲ ዝሰራሕካዮ ኩሉ ስእሊ ከም ብሓድሽ ተመሊስካ ኢኻ ትሰርሖ። ሕጂ ካልኣይ ግዜ ክትደግሞ ከለኻ ዋላ ዴቨስቴትድ ኢኻ ትኾን፣ ኣይ ስታይ ትኾን። ሕጂ ከዓ ክደግሞ ኢኻ ትብል። ምስ ጀመርካዮ እኮ ይሓይሽ። ምክንያቱ እናፀበቕካያ ስለ ትመፅእ ማለት እዩ። ካብቲ ቅድሚ ሕጂ ዝገበርካዮ ክትፅብቆ ኢኻ። ጀመርካዮ እኮ ይሓይሽ እምበር መጀመርያ ክትደግሞ ኢኻ ክብሉኻ ከለዉ እሞ ብዙሕ ሲን ዝሰኣልካ ካልኣይ ግዜ ናብቲ ገዛ ከይድካ እናተመላለስካ እቲ ዘሕለፍካዮ ብድሆ ንዑ ድገሞ ይብሉኻ ኣለዉ ማለት እዩ። ሕጂ ኣብ ኮሚታት ፀገማት ነይሩ፣ ናይ እቲ ብውልቀይ ኣነ ሕጂ ናይ ግዜ ሽግር ነይሩ። ግዜ ዝኣኽል ኣይኣኽለካን። ግዜኻ ብጣዕሚ እዩ ዝብላዕ። ከምዚ ዓይነት ብድሆታት ኣሕሊፍና ነርና፣ ናይ ውልቀይን ናይ ብሓባርን ማለት እዩ። እወ፣ ከምቲ ዝበልኩኻ ብዙሕ ብድሆታት እንድዩ ነይሩ። ብዓብዪ እቲ ናይ ኮሮና ክብለካ ዝፀናሕኩ ማለት እዩ። ቀንዲ ግን፣ ቀንዲ በዳሂ ዝኾነና ንዓና ማለት እዩ፣ እዛ ፊልም ተዋሳእቲ ረኺብና ገለ ስእሊ ምስ ጀመርና፣ ብዙሕ ሲናት ምስ ሰኣልና ማለት እዩ። ሓንቲ ተዋሳኢት ብቕቡል ዘይኮነ ምኽንያት ካብ ስራሕ ደው ከም ተብል ነጊራትና ማለት እዩ። ሽዑ ብጣዕሚ ኢና ክስታይ ጌርና ማለት እዩ። ነቲ ኩሉ ዝሰኣልናዮ እሞ ከዓ ምስቲ ዝብለካ ዘለኹ ናይ ሽግራት ቦታታት ዝነበረ ከም ብሓድሽ ኢና ገዛውቲ ክንደሊ፣ ኩሉ ከም ብሓድሽ ክድገም፣ ብፍላይ እቶም ተዋሳእቲ ሽዑ እቲ ተሰሪሖሞ ዝነበሩ ከም ብሓድሽ እዮም ክደግምዎ። ነቲ ግዜኦም መጓዓዝያ ኣይረኽቡን ነይሮም ገለ። ንዓና ሽዑ እቲ ስራሕ እሶም ክደግምዎ ከለውስ ዳርጋ ጠባይ ፅቡቅ ገይሮም ፈሊጦምና እዮም። ክፅብቐልና እዩ፣ ግን እቲ ባጀት ኣይነበረን ገለ ኩሉ ነገር ማለት እዩ። እሱ ኣብ በዳሂ ነይሩ። እታ ጓል ምስ ኣቋረፀት ሽዑ ከም ብሓድሽ ኩላትና ተሰማሚዕና እቶም ተዋሳእቲ በዚ ኣጋጣሚ ንክብለኩም ማለት እዩ። ከም ብሓድሽ፣ ብሓድሽ ሞራል ከም ብሓድሽ ጀሚርና ክንስእል ማለት እዩ። ሓደ ኢልና ጀሚርና ኩሉ ደጊምና እዩ። ተዋሳኢት ረኺብና ሽዑ በዚ ኣጋጣሚ ንሶሊ ከመስግና። ሶልያና መፅያ ኣየድከመትናን ብዙሕ። ቀልጢፋ ናብቲ ስምዒት ኣትያ። ቀልጢፋ ነታ ካራክተር ተላቢሳታ ማለት እዩ። ፀቢቓትልና ከማን እታ ስራሕ ሽዑ። ምክንያቱስ ካብታ ዝነበረት፣ ካብታ ሒዛታ ዝነበረት ተዋሳኢት ብጣዕሚ ብዕፅፍታት በሊፃ ነታ ጓል ፈሊጣታ፣ ነታ ካራክተርስ ፈሊጣታ ሶልያና። ፅቡቕ ስራሕ ከዓ ሰሪሕና። ኣምላኽ ንኹሉ መፀበቒኻ እዩ ዝገብሮ። መፀበቒትና ከዓ ኮይና። እንኳዕ ተደገመትልና። ዋላ እቲ ዘፍሰስናዮ ክሳራታት ርኢኻስ፣ እታ ስራሕ ግን ፀቢቓትልና። ኣብ መወዳእታ ስራሕ እየ መፅየ ነይረ ኣነ። ምክንያቱ እዛ ናተይ ነበረት ካራክተር ካልእ ጓል እያ ቅድመይ ትሰርሓ ነይራ። ሽዑ ኣብ መንጎ እዮም ንዓይ ኣምፂኦምኒ ማለት እዩ። ወላ ሓንቲ ትሬን ገለ ከይገበርኩ እየ ኣትያ። ትሬን ኣይገበርኩን። ፕላስ እታ ስክሪፕት ምስ ተዋሃብኩስ ሽዑ ንሽዑ እየ ቀልጢፈ ጀሚረ ማለት እዩ። ሕጂ ኣብ መፅናዕቲ ቁሩብ ይኸብደካ እዩ፣ ምክንያቱ ፊልም ሙሉእ ኣብ ውሽጢ ሓፂር መዓልታት ኣፅኒዕካ ትሬን ከይገበርካ ናብ ስእሊ ክትኣቱ ብጣዕሚ እዩ ከቢድ ነይሩ። ወላ ኣብቲ ሽዑ ግዜ ገይሸ ነይረ፣ ክገይሽ ከለኹ ሒዘያ እየ ከይደ ነይረ እታ ስክሪፕት ማለት እዩ። ኣብኡ ኮይነ እንዳፅናዕኩ ፍርቁ ኣብ መገዲ ዳተመለስኩ የጽንዖ ነይረ፣ ፍርቁ ኣብዚ መጽየ የጽንዖ ነይረ። ገለ ገለ እውን ኣብ ውሽጢ፣ ሕጂ ክትሳኣልያ እንድሕር ተባሂሉስ ኣጽኒዐስ ዝኣተኹሉ ግዜ ነይሩ። ሕጂ ብጣዕሚ ከቢድ እዩ። ምኽንያቱ እንታይ ከፈርሕ ነይረ፣ ኩሎም ኣብ ትሬን ወዲኦም፣ ኩሉ ጸርዮም እዮም ናብ ስእሊ ኣትዮም ነይሮም። ሽዑ ምስኦም ከ ይወሃሃዶ ይኸውን ገለ ብል ነይረ። ምናልባት ከይዝሕሎም ይፈርሕ ነይረ። ሽዑ ግን ከም ዝሓሰብናዮ ኣይኮነን። ማራ ብጣዕሚ ጽብቕቲ ነይራ። ኣብ መጽናዕቲ ግን ማለተይሲ ሳክሪፋይስ ገይረ ይብል ኣነ። ግን በቃ ነኺስና። ኣነ በዛ ነብሰይ ሕጂ በቃ ጀሚርካ ኢኻ ነው ትውድኦ ኣለካ። ምውዳእ ምውድኡ ከማን ካብቲ ዝነበረ ኣጸቢቕካ ኣመሓይሽካ ክትሰርሖ ኣለካ። ተረዲኻኒ? እቲ ዳይሬክተር ከማን ተስፋ ኣይቆርጽን። ንስኻ ተስፋ ክትቆርጽ ከማን ንሱ እዩ ዘተባብዓካ። ካልኦም ርኢኻ ከኣ ንስኻ ቁሩብ ደግሞ ኢና ክብሉኻ ከለዉ መጀመርያ ዝህሰዩ ንሳቶም እዮም። ንሕና ኣነ ተዋሳኢ እንታይ ኣብ ከይድካ እዚ እንድገመን ተዝበል ገብርካያን ኢኻ ትደግመን። ናይ ግዜ ምህሳይ ተዘይኮይኑ ካልእ ሽግር። ንዓታቶም ግን ኮምፕሊትሊ ናይ ስርሖም እዩ ፋሕ ዘብሎም። ስርሖም ኮምፕሊትሊ ፋሕፋሕ ዝብል። ወላ ጌን ኣብቲ ምንቅስቓስ ከይበጻሕካ፣ ኣብቲ ምስኣል ከይበጻሕካ፣ ኣብቲ ሲን ከይበጻሕካ ናይ ኣእምሮ ዳሜጅ ኣሎ፣ ተረዲእካኒ? ሕጂ ናይ ሓባር ብድሆ እዚ እዩ ነይሩ። ከም ካልኣይ ማሕለኻ ዝኾነና ኣብቲ ግዜ እቲ ኸኣ ኣብ ናይ ኮቪድ ግዜ ስለዝነበረ ዕጽዋ ብመንግስቲ ተኣዊጁ ነይሩ። እቲ ናይ ምቸት ስእልታት እናተሓባእኻ፣ ብፖሊስ እናተሓዝካ ማዕረ ናይ ምእሳር ግዜ እውን ኣጋጢሙና ነይሩ። ግን ኣብ ሓደ ዕላማ ንክትበጽሕ ኮንካ ወይ ድማ ነቲ ተበጊስካሉ ዘለኻ ዕላማ ንክትፍጽም ድሕሪ ኮንካ ክትነክስ ስለ ዘለካ ሳላ እዚኦም ቲምን ተዋሳእትናን ኣብዚ ደረጃ እዚ በጺሕና ማለት እዚኣ ስራሕ እዚኣ። ኣጎር ባህርያዊ ፍላክሲድ ስታይሊንግ ጀል ካብ እንጣጢዕ፣ ዕረ፣ ባምያን ምሎኽያን ብናይ ሓበሻ ሆርሞናት ማለት ብእንምገቦም ዝተሰርሐ እዩ። ዝኾነ ዓይነት ናይ ጸጉሪ ስታይል ንነዊሕ ግዜ የጽንሕ፣ ካብ ምስብባር ጸጉሪ እውን ይከላኸል። እዚ ካብ ዝኾነ ዓይነት ኬሚካል ናጻ ዝኾነ ፍርያት ንጸጉርና ኣንጸባራቒ ምስሊ ንኽህልዎ ይገብር። ፍርያት ኣጎር ኣብ ዓዲ እንግሊዝ ዝፈሪ ኮይኑ፣ ክተከፋፍሉ ንእትደልዩ በዚ ዝስዕብ ኣድራሻ ክትረኽቡና ትኽእሉ። ብቐጥታ ካባና ክትእዝዙ ምስ እትደልዩ፣ ኣጎር ኢልኩም ካብ ፕሌይ ስቶር ኣፕሊኬሽን ብምውራድ ቀወምቲ ዓማዊልና ኩኑ። እታ ዝጸልኣ እኳ እታ ናይ ራኪ ካራክተር እያ፣ ናይ ራሄል። ሰሲዑ ደኣ እምበር ኣይትበሉኒ፣ እታ ናተይ ንሳ ኸኣ ቀንዲ ዝፈትዋ ማለት እዩ። ዝፈተኽዋ ናተይ ካራክተር ማለት እዩ። ራሄል ትብል ካራክተር ብጣዕሚ እየ ዝፈትዋ። ዝጸላእክዋ ኸኣ ናይ ሙሴ ካራክተር ኣይፈትዎን እየ ነይረ፣ ይጸልኦ ነይረ ብጣዕሚ። እዋ፣ እታ ዝፈተኽዋ ካራክተር እኳ ብዘይ ምግናን ናይ ሳሮን እያ። ሳሮን ከም ዝፈልጣ ዓባይ ተዋሳኢት እያ። ነቲ ካራክተር ከኣ ብልክዕ ኣምጺኣቶ እያ። ዝጸላእክዎ እኳ ኩሉ ይኩኒ፣ ግን ከም ካራክተር ሒዝዎ ብዝነበረ ጠባይ ግን ናይ ሙሴ ማለት እዩ። ሙሴ ጨካን ይኸውን ነይሩ። ዳርጋ ኣብቲ ገጸ ባህሪ እውን ዳርጋ ተላቢስዎ እዩ። ሙሴ ክትሪኦ ከለኻ እቲ ናቱ ማለት እዩ፣ እንዲ ጠባይ ክትሪኦ ከለኻ ነቲ ካራክተር እቲ ሙሴ ክመስል ዘይትጽበዮ ነገር እዩ፣ ግን ብቕዓት ስለ ዝጸንሖ ልክዕ ነቲ ሙሴ ኣምጺእዎ ማለት እዩ። ሮቢ፣ ሎሚ ዓመት ንዓኻ ሒዘ ሚልዮን ከም ዝኾን ኣይጠራጠርን እየ። ተወሳኺ ስራሕ ከማን ኣብቲ ናይ ሶሻል ሚድያ እንተትሕግዘኒ ደስ ምስ በለኒ። ትመልኮ ስራሕ ስለ ዝኾነ ነዘን ገዛውቲ ምሸጥካለይ። ካብ ኩሉ እዚአን ገዛውቲ ድሕሪ ሸይጥካለይ ዝገብረልካ ኣለኒ። ዓምና፣ ኣነ ኣብዚ ስራሕ እዚ ክሰርሕ ንስኻ ድማ ዝግባኣኒ ክትኸፍለኒ ነይሩ ስምምዕና። ተሰማሚዕና ከኣ ኣብዚ ዝሰርሕ ኣለኹ። ኣኸለ። ስለ ዝሓይሽ፣ እሱ ስለ ዝሓይሽ እዩ ከምኡ ተሓሲቡ። ኣብ ዩቱብ ሙቪ ምርኣይ ሓደ ከምኡ ዓይነት ዛንታ ዘለዎ ሙቪ ንውሕ ዝበለ ኣብ ዩቱብ ምባኸሲ፣ ብዙሕ ኣለዉ ንስነ ጥበብ ኣቃሊሎም ዝርእዩ ሰባት ብዙሓት እዮም ዘለዉ። ሕጂ ንዕኦም ሓደ እንታይ ክብሎም ደሊ፣ ስነ ጥበብ ቀሊል ኣይኮነን። ስፔሻሊ ነቶም ደረስቲ፣ ጸሓፍቲ፣ ዳይሬክት ዝገብሩ፣ ሰኣልቲ፣ ተዋሳኢ ግደፉ። እዚኦም ግን ነብሰይ ኣብ ቦትኦም ኢትየ ስለ ዝረኣኹ እየ ሕጂ ከምኡ ዝብለካ ዘለኹ። ኣዝዩ ከቢድ እዩ፣ ቀሊል ኣይኮነን። ሕጂ እቲ እሶም ዝሰርሕዎ ስራሕ ቫልዩ ክርእይሉ ስለ ዝደልዩ፣ ኣብ ሲኔማ ከምቲ ዝበልካዮ ኣብ ኣፕሊኬሽናት ኣብ ከምኡ ኢቲኻ ክትሪኦ፣ ወላ እቲ ናይቲ ሙቪ ቫልዩ ኣለዎ። ተረዲኻኒ? ቫልዩ ይህቦም እዩ። ንዓታቶም ከዓ እሱ ዕግበቶም ማለት እዩ። ተረዲኻኒ? ሕጂ ከምኡ ኸዓ ክልመድ ኣለዎ። ዳርጋ ጠፊኡ እንዲ እቲ ናይ ሲኔማ፣ ዳርጋ ገዲፍና ኢና። ቀደም ዝተረፈ እዩ። ሲኔማ ኣቲኻ ሙቪ ዝረአ ኮይኑ ከማን ዳርጋ ይስማዓካን እዩ። እናጠፍአ ከይዱ ማለት እዩ። ስለዚ ነዚ ኸዓ ክትመልሶ ኣለና። ንሕና ቆልዑት ኮለና ምስ ረኣና ኢና ሲኔማ ናይ ትግርኛ ሙቪ ኣብ ሲኔማ ኣቲኻ እናተረፈ መፂኡ። ስለዚ ንዕኡ ኸዓ ክስታይ መግበሪ ክኸውን እዩ፣ መሐደሲ ክኸውን እዩ። ሰብ ስምዒትካ ሽዑ እዩ። ተኣኪብካ ምስ ሰብ ክትሪኦ ከለኻ እዩ ሙቪ ደስ ዝብለካ። ብፍላይ ብዙሕ ሰብ እንድሕር ሃልዩ እንድሕር ኮይኑ ሓንቲ ስክሪን ክተርእየካ ከላ ሽዑ እዩ ደስ ዝብለካ ሙቪ። ካብ በይንኻ እሞ ክንዲዚኣ ትኸውን ሞባይል ዩቱብ ጌርካ እቲ ስምዒት ዝያዳ ኣብ ሲኔማ ክረአ ከሎ እዩ ሞር መቕረት ዘለዎ። ነቶም ዳይሬክተራት ከኣ ንሱ እዩ ዕጋበት። ፋይናንሻሊ ዲኻ ዋላ ሞራሊ፣ ንሳቶም ሞራል ረኽቦም። ፋይናንሻሊ ከኣ ብዓብዩ ማለት እዩ። ይሕገዙ ኣትሊስት። ናይ ብሓቂ ኣነ ንዳይሬክተራት ብጣዕሚ እየ ዘመስግኖም። ስነ ጥበብስ ቀሊል ኣይኮነን። ስፔሻሊ ንዕኦም ማለት እዩ። ነቶም ዳይሬክተራት ማለት እዩ። ስለዚ ምትብባዕ እዮም ክረኽቡ ዘለዎም እምበር ዘዳቕሱ ንስነ ጥበብ ዝፀርፉ ብዙሓት እዮም። ግን ጌጋ እዩ። ሕጂ ከምኡ ኣብ ስክሪን ስለ ዘለኹ እየ ከምኡ ዝብለካ ዘለኹ። ንዕኦም ክነግሮም ደሊ ማለት እዩ። ስነ ጥበብ ቀሊል ኣይኮነን። እቲ ኣብ ቲቪ ኮይኑ ዝሪኦ ግን ቀሊል ኮይኑ ዝስምዖ ክኸውን ይኽእል። እቲ ምውሳእ ምገለ ገለ ኣይኮንኩን ዝብል ዘለኹ። እቲ ተሕልፎ ሓደጋ ኣለካ። ቀዳማይ ነገር ሓደጋ ትሕልፍ፣ ግዜኻ ተጥፍእ፣ ሙሉእ መዓልቲ ኢኻ ኣብኡ ትውዕል። ብዙሕ ሽግር ትሕልፍ። እዚ ኩሉ ሕሊፍካ ከለኻ ከዓኒ ምድጋም ከኣ ኣለካ፣ ክትደግሞ ኢኻ ተዘይጸቢቑ። ስለዚ ከምዚ ዓይነት ሳክሪፋይስ እናኸፈልካ ከለኻ ስነ ጥበብ ሓደ ሰሙን ክልተ ሰሙን ዩቱብ ዝፈለጠ ሰብ ርእዩ ዘድልን ዘየድልን ጸርፊ ክጻረፍ ክጅምር ከሎ ናይ ብሓቂ ክኢሎም እዮም እምበር ሜንታሊ ኣይትቆጻጸሮን ኢኻ። ክንደይ ግዜ ዘጥፍኣልካ ህይወትካን ገለኻን ሪስክ ኢለካ ጸኒሐ። ማእሰርትን ገለን ኣጋጢሞም ነይሩ ገለ። እቲ ማእሰርቲ ዕድለኛታት ኮይኖም ወጺኦም እምበር ካልእ ንመጺኡ ነይሩ እንተዝኾን። ከምዚ ዓይነት ሪስክ ከፊልካ ዝሰራሕካዮ ሙቪ ሲ ከመይ ጌርካ ኢኻ ኣብ ዩቱብ ኣብ ገለ ዘርጊሕካ ኢንካም ካብኡ ተጸቢኻ እንታይ እዩ እቲ ዕግበትካ? መወዳእታስ ዕግበት ክህልወካ ኣለዎ ሓቀይ። ንዓና ተዋሳእቲ ኣይኮነን፣ እቲ ጸሓፋይ ዳይሬክተር ግን ኣትሊስት ፋይናንሻሊ ክዓግብ ኣለዎ። ሞራሊ ኸኣ ክዓግብ ኣለዎ ማለት እዩ። ሞራሊ ኸኣ ካብ ኩሉ ኣይፈተኻያን ኣይትጽሓፈላ ግደፋ። ካብ ሕማቕ ትጽሕፍ ማለት እዩ። ብዓቢኡ ኣብዚ ግዜ እዚ ሕጂ ሲኔማ ዳርጋ የለን እንድዩ። ሲኔማ እንተዘየለ ኸኣ እቲ ፊቸር ፊልም እውን ዳርጋ ጠፊኡ እዩ። ከምዚ ንሪኦ ዘለና ዳርጋ ተኸታታሊ ፊልም ጥራይ ኣብ ዩቲዩብ ጸዓኒ ኮይኑ ዘሎ ናይ ሃገርና ማለት እዩ። ዩቲዩብ ከኣ ከምዚ ንሪኦ ዘለና ሎሚ ዳርጋ ኣየስርሓካን። ካልኣይ እቲ ስምዒት ናይቲ ሲኔማ ከኣ ክምለስ ኣለዎ ካብ ብዝብል ሓሳብ እዩ። ኣብ ኤርትራስ ናይ ሲኔማ ስምዒት ክህሉ ኣለዎ። እዛ ፊልም እዚኣ ከኣ ኣብ ሲኔማታት ክትዘውር ኣለዋ ገለ ኢልና ኢና ተበጊስና። እቲ ኣፕሊኬሽን ክትጸዓን ዘለዋ ከኣኒ ነዚ ስራሕ እዚ ከምዚ ክዕለካ ዝጸናሕኩስ ብዙሕ መሰናኽል ሓሊፍዎ እዩ። ብዙሕ ክሳራታት ሓሊፍዎ እዩ። ዳርጋ ክልተ ፊልም ዝሰራሕና እዩ። ክንደይ ድኻም ፈሲስዎ እዩ። ድኻምካን ክሳራታትካን ክተማልስ ተኾይንካ ከኣ ናይ ግድን ዝሰራሕካዮ ተኸፊሉ ክረአ ኣለዎ ማለት እዩ። ስለ ዝኾነ ከኣ ተኸፊላ ክትረአ ከም ዘለዋ፣ ኣፕሊኬሽን ክትጸዓን ከም ዘለዋ ጌርና ማለት እዩ። ከምኡ እውን ኣብ ሲኔማታት ክትዘውር ከም ዘለዋ ከኣ ንገብር ኢና ማለት እዩ። ሕብረተሰብና ከኣ ከፊሉ ከም ዝርኢ ተስፋ ኣለና። ሓላልፎ ዝደሊ መልእኽቲ፣ እዛ ፊልም ኣብ ሲነማ እያ ክትረአ። ፊቸር ፊልም ኣብ ሲነማ ማለት እዩ። እቲ ዝነበረ ናይ ቀደም ሙድ ናይ ሲነማስ ናብ ንቡር ክንመልሶ እዩ ዘሎ እቲ ዕላማ። ስለዚ ሰብ ከኣ ነዚ ኩሉ ጻዕሪ፣ ነዚ ኩሉ ድኻም ሪኡ ከፊሉ ክሪኣ ይምሕጸን ማለት እዩ። ብዓቢኡ ከኣ እቲ ሙድ ናይ ሲነማ ተተመሊስልና ከኣ ንዓና ጽቡቕ እዩ። ስለዚ ሲ ከፊልኩም ረኣዩ ኣብ ሲነማ ክብሎም እደሊ። ንህዝቢ ከመሓላልፎ ዝደሊ መልእኽቲ እንተሎ፣ እቲ ቀንዲ ብናይ ስነ ጥበባውያን ዘሕልፍዎ ዘለዉ ገልጠምጠም፣ እንታይ ዓይነት ህይወት ኣሕሊፎም ነዚ ስራሓት እዚ የቕርቡልና ኣለዉ፣ ብመጀመርታ ክርዳእ ኣለዎ እቲ ህዝቢ ማለት እዩ። ኦኬ፣ ሰሪሕኻ ክትቐርቦ ከለኻ፣ መፈጸምታ ክቐርብ ከሎ ቀሊል ነገር ክኸውን ይመስል ይኸውን። ግን ብዙሕ ምስ ናይ ስደት ጸቕጥታትን ምስ ኩሉ ናይ ማሕበራዊ ህይወት ጸገማትን ነዚ ዓይነት ስራሕ እዚ ከቕርቡልና ብምኽኣሎም ክምስገኑ እዩ ዘለዎም። እቲ ህዝቢ ክሕግዞ ዘለዎ ከኣ መጀመርታ በቲ ናይ ኦንላይን ኣፕሊኬሽን ዝርጋሕ ከሎ ከፊሉ ነቲኦም ስነ ከተባብዕ ክኽእል ኣለዎ። ካልኣይ ከዓ ሲኔማ፣ እዚኣ ስራሕ እዚኣ ኣብ ሲኔማ ዜራ ክትረአ ስለ ዝኾነት፣ እቲ ናይ ቅድም ዝነበረ ናይ ሲኔማ ሃዋሁ ንክምለስ እቲ ህዝቢ ባዕሉ ታሽሙ ክብገስ ኣለዎ። ስለዚ እዚኣ ስራሕ እዚኣ ኣብ ሲኔማታት ክትዝርግሕ እያ፣ ኣብ ሲኔማ ክንሪኣ እላቦ ማለት እዩ። ፍሉይ ኣጋጣሚታት ደኣ ነይሩ፣ ብጣዕሚ ከማነይ። ናይ መወዳእታ ክንስእል ኢልና ሓንቲ ሰዓት 8 ገለ ኮን ምሸት ክንስእል ኢልና ኣብ ሓንቲ ቦታ ማለት እዩ። ኣብዚኣ ጽብቕቲ፣ ብዚኣ ንስኣል ገለ ኢልና፣ ኣብኣ ክንስእል ኢልና ምስ ጀመርና፣ ካብ መዓት ቦታ ንዓ ኢና መሪጽናያ። እንተኾይና መሪጽናያ እንድዒ። ሕጂ ያዕቆብ እንዲ መሪጽዋ፣ መሪጽናያ ከማን ኢለ፣ ያዕቆብ እዩ መሪጽዋ። ካብዛ ኩሉ ቦታ ከይዱ ተመንዩ ኣብዚኣ ኢኹም ትስኣሉ ገለ ኢሉኒ። እታ ፊልሚ ኣብ ምውዳእና፣ ምስ ወዳእናያ ማለት እዩ፣ ሓንቲ ሲን ተሪፋትና። ሕጂ ሙሉእ መዓልቲ ክንስእል ውዒልናስ፣ ነታ ሲን፣ ነታ ሓንቲ ሲን ናይ ለይቲ እያ ግድን፣ ኮንቲኒቲ ናይ ለይቲ ነይርዋ። ሕጂ ለይቲ ክንስእል ኣለና። ሽዑ ኸዓ ሎክዳውን ከኣ ኣሎ። ህላፍ ሰዓት ገለ ምውጻእ ኣይፍቀድን እዩ ገለ። ግን በቃ ክንስእላ ስለ ዘለና፣ ናይ ግድን ክንውድኣ ስለ ዘለና፣ ኩላትና እቶም ቲም ናይ ፕሮዳክሽን ኮይንና፣ ሶሊ ገለ ተበጊስና ክንስእላ ከይድና ማለት እዩ። ዳርጋ ሰዓት 10፣ 11 ናይ ለይቲ እዩ ነይሩ። ሽዑ ኣብቲ ቦታ ምስ በጻሕና፣ ኣብቲ ናይ ስእሊ ቦታ ጀሚርና ክንስእል። ኩላትና ላይት ተኺልና ገለ ገለ በቃ ነቲ ገዛ ቧዕ ኣቢልናዮ። ኮንቲኒቲ ስለ ዝነበራ እታ ገዛ፣ ከምዚ ሱፐር ማርኬት ዓይነት እያ። ተኺልና ገለ ኩሉ። ሕጂ እቲ ገዛ ደይፈለጥናዮ ቲቪ ስቴሽን ኮይኑ ጸኒሑ። ሽዑ ምሸት ከኣ ኣጋጣሚ፣ ሽዑ መዓልቲ ማለት እዩ፣ ንሕና ከይፈለጥና ውዒልና፣ ኣብዚ ዓዲ ፈተነ ቅትለት ናይ ጀነራል ተኻይዱ ነይሩ። ሽዑ ንሕና በቃ እዚ ፈለጥናዮን ስቕ ኢልና ዋላ ሓንቲ ደሓን ዋላ እዞም ዋርድያ ተመጹስ ገለ ንብሎም ገለ ተባሂልና ስቕ ኢልና ኢና ንስእል ዘለና። ኣብቲ ከባቢ ናይ ሴኪሪቲ ነይሮም። እቲ ቦታስ ክትስኣል ኣይፍቀድን እዩ ማለት እዩ። ናይ ሴኪሪቲ መጺኦም ይሕዙና። ሕጂ ሒዞምና ናብ ውሽጢ እትዮምና ገለ። ሕጂ ንሕና መጀመርያ ተረጋጊእና ነይርና። ደሓን እዩ፣ ኖርማል እዩ ገለ ኢልና ሓሲብና። ዳሕራይ በቃ ካሜራና መንጢሎምና ሪኦሞ ገለ። ኖ፣ ኖ፣ እዚ ኖርማል ፊልም ኢና ንሰርሕ ዘለና ገለ ኢልና። በቃ ምርዳእ ኣብዮምና። መዓት ኣብቲ ውሽጢ ዝነበረ ሕጂ ፍርቁ እንድዒ ዝክሮ ድዩ ኣይዝክሮን እንድዒ። ፊል ነይሩ፣ ፊል በቃ ነዚ ፖላይስ ሰለስተ ገለ እዮም መጺኦም። ሕጂ ሓደ ጥራይ ተኾይኑ ዋላ ሓደ፣ ሰለስተ በብሪጋ ገለ ክሓቱና ኣጨንቕ ገለ እዮም ኣቢሎምና። ዳሕራይ ፊል በቃ እዚኣ ፕሊዝ፣ ፕሊዝ ጥራይ ንብሎ። ፕሊዝ፣ ፕሊዝ ገለ ብሎ። ዳሕራይ ያዕቆብ ከኣ ዛረቦም። በቃ ንሕና ሰልችና ገለ ክንስእል ውዒልና ማራ እዩ ሰልችና። ያዕቆብ እዛረቦም፣ እዛረቦም፣ ያዕቆብ ከኣ በቃ መይሱ ምስኦም ኣክንዲ ድረዳዳእ፣ መይሱ በቃ ሆ ገለ በሃል። ዳሕራይ ፊል ከይዱ እንታይ ኢሎም፣ በጃኹም ኢንግሊሽ ኣይክእልን እዩ። 2 ሰዓት ሙሉእ ገለ ኣረዲእዎም ብኢንግሊሽ ተዛሪቦም። ሕጂ ከመይ ኢሉ ኢኹም ድብሎም እንዳይ። መምርሒ ፍቓድ ናይ መኪና ኣበይ ኣሎ? ኣምጻዮ ገለ ኢሎም። ሕራይ ኢሉ ከይዱ ኣይነበሮን። ከይዱ መምርሒ ፍቓድ ኣውፅእ ኣቢሉ ኣብኡ ፀኒሓቶ ኣጋጣሚ ኣምፅእ ኣቢሉስ ኣርኢ ኣቢልዎ። ሓርሲ እታ ስእሊ ዝነበረት ናይ ሓደ በራሕ ሰብኣይ እያ። ሰብኣይ እኮ ዘይኮነስ ግን በራሕ እቲ ዋና ነታ መኪና። እዋ፣ እሱ ከዓ ጨጉሩ ኣፍሮ። እቲኦም ዋርድያ ሽዑ ገሪምዎም፣ "እንታይ እዚ? እዚ ንስኻ ኣይኮንካን፣ ከመይ ኢልካ እዚ ንዓና ኣነ ክትብለና?" ድሓር ንዓባ ቀስ በል ንብል ንሕና። ብፍላይ ኣነ ሽዑ ፈሪሐ፣ ምኽንያቱ ኩላ ሰብ ኣብኡ ዝነበረት መንቀሳቐሲ ነይርዋ። ኣነ ግን መንቀሳቐሲ ኣይነበረንን፣ ኣብዚ ዓዲ ሽዑ ኣየውጻእኹን ነይረ ገለ። እዋ፣ ደሓን መቸም ሽዑ ግን ከም ዘይውጻእ የለን። 3 ሰዓት ገለ ኣሲሮም ኣውጺኦምና። እዚኣ ሕጂ ብፍሉይ ዝዝክራ ማራ ተስሕቐኒ ገለ ዝነበረት እዚኣ ማለት እዩ። ደሓር ሽዑ ዋላ ያዕቆብ እውን እታ ጉዳይ ምስ ተረድአቶ ቀስ ኢሉ ከረዳድኦም ጀሚሩ ማለት እዩ ገለ። ኣብ መወዳእትኡ ግን በዚ ኣጋጣሚ ከመስግኖ መሰረት ምስ ዮኒ መሳርሕትና ኮይኖም ገለ ወረቓቕቲ ገለ ኣምጺኦም ኣውጺኦምና። ዳርጋ 4 ሰዓት 5 ሰዓት ጥራይ ኢና ተኣሲርና እምበር ወጺና ኢና፣ ለይቲ ኢና ወጺና። ሳሮ፣ ሓዳሽ ናይ ትግርኛ ፊልም። ኣያ ሓበሻ ዓዲ። ፔጅ ምዕባይ እምበር ሰልዲ ከመይ ተእቱ ኣይትፈልጡን እዮም። ካብ ዳንጋ ሰለፍን ጓል ከመይ ጌርካ ሰልዲ ፕሪንት ትገብር ክትመሃር ኢኻ። መዓት ፎሎወርስ ክእክብ ቃውቃው ከብላ። ኣየናይ እዩ እቲ ምዕቡል ዘመን? ክንደይ እናለምዐ ክንደይ ከባዲሙ? ሰኣን ፍልጠቱ ዶ ሰኣን ኣጠቓቕምኡ? ህቡብነት ዝና ፍቕሪ ምስ ረብሓ፣ ቂምታ ምስ ሕነ ህይወት እናተኸፍለ፣ ይጽዕዱ ዶ ታሪኽ ምስ ጸለመ? ኣብ ኩርናዕ ህይወት እዛ ሰፋሕ ዓለም፣ ህላውነትና ክንፍትሽ ከይንህሉ ብጸገም፣ ሳህሮ መልሲ ኣለዋ መጺኹም ረኣይዋ። እዚ ጭቃ ናይ ሶሻል ሜድያ ህይወት ኣብ ገዛ ይመምጾ ግን። ሕጂ ደኣ ሓደ ሙሴ ዝበሃል ዝፈልጦ ገዛ ንስኺ ሓንቲ ዘይትረብሒ ሳክት ኢኺ። ብዙሕ እንድዩ፣ ብዓብዩ ምስ ሕብረተሰብና ምንባር እውን እኮ ቃልሲ እዩ። ምሽ ዶ? ስለ ከም ሳክት ትሓስበኒ እንዲኻ ኣብ ገዛ ክትዓጽወኒ ሓሲብካ። ራሄል ግን ርኢኻኒ ኢኻ። ኣብ ውሑድ ግዜ ሃይበ። ኣለካ ምሽ ኣህብና፣ ኣህብና። ምስ ህልኽ ምፍጣር ዘዋጻኪ መሲልኪ? ኩሉ ግዜ ሄሮ ምዃን ኢኻ ትፈቱ ምሽ? ሕጂ ግን ወኻርያ ምዃንካ ከበስረካ እየ። ኣብ መዓልቲ ፍቑራት ኣብ ኣካቻ ሞል ክትጽበየና እያ። ከምኡ እውን ኣብ ጃያ ኣፕሊኬሽን ካብታ መዓልቲ ኣትሒዛ ክትዝርጋሕ እያ። ሳሆሮ።